نايلوم مع أنت تمرتنا سناي منفسكا يمرحني تبلا رستيا سناي منفسكا يمرحني بزعبا مريحنة أملاخي كلنا وي بصراحة لنا وي بتمرت لنا وي بكومينيتي لنا أرجع كل النبرة نبرس مرحة اللونا يكونا بصراحة زمرحنا مرحة اللونا بتمرتي زمرحنا اللونا بكومينيتي ما مرحة اللونا سلازي أتي ناجزيابير مريحنات كن فليز بلا مريحناتي بزعبينا لما عند خنمهار كدمنا بتمرت مخادي كما تويت حدا ودربعة عامت كولاي أبيت كريستيان يروم صدرو نجزان لا تمس خلو جتامي سلازنبرة ميلة هو عديو مالتي أجنتا ميلة بدحري قينون دابل آخير مو أجي مسقومج إلا تحبري نايتي وشتي يغير مالتي نا براون قوس مسكده هجين صدروي حتى مالتي زميل استخوينا تغير زلات وشتاس نا براون تغير الله يلمس حاتتهم اتي أبود من تايبل اتي نايلا علواي كراف نايت ميل مسفل أخايو اتي وشتي مساير رياكشن فتر الله اوكسيدايز مسكونه اتنات مولوكيل يغير الله يلو ناي كميسر قالات نات تقوم مچم غليص له مالتي هجي طولا سن لصنيحو مالتي امونغو دادي Are you talking with me قليل ومالتي من ياتو أبوز تكمل زنبرة قالاتن تقول أستسبين ببينيرو مالتي نالباش نايلو ما أنسب كدما خمو خيت خناكم أجزاء بيرساقي دقفني إذا سنبت زيا كلايت سنبت ناي بعلم منفس قدوسيو سحل فسنبت كلنا هنا زنبرنا بعلم منفس قدوس كم زنبرة منفس قدوس قبل الحواريات زور دلو معلتي كم زنبرة لما أنت خلأنا يمود أتان سنبتيا بعبي دما تمال سوني دما سما حواليات جميرنا لنا سلزي أبناء صوم وقتي نزل لنا مالتي زعبا باراكليتوس كن حسب كلنا كم حدث تاريخا في السامة رازي كونس أبنا دما ناتفت سامة زنبر بمخانو بفلا دما أبناء صوم وقت خمزة لنا متن جزار اسنا أبكن مجزي أبي رقريبنا بزعبا منفس قدوس بزعبو خن المهار بزعبو خن السلاسل مجزي أبي هرد ما نزقبر لنا وعلت إن مسجنلو نجزاء سجانا دما جتينا نتمنفسنا زبر تعلو الصبح ناي صلوتن ناي صوم مجزي خنلنا أبي تكسيان تدلو مالتيو زي أبي هرون كوميز دلي صوم نبعلو علامة يكونن جن نفت علامنا خبز حنا زخل حدا مساللي نابنت ماكينة مزورسي علامة يكونن جنت ماكيناس نفتخم بس حواز دلنا بوتا أتبصحنا يكونن صوم دما خوميو كاب سوى السنة ويدما ساعات كندا جميرة ساعات كندا يكودي إلكا مسام نبعلو علامة يكونن جن نفت علامة خبص حنا زخل حدا مساللي مالتي سلازي ازي زلنا وقتي ناي صومن ناي صلوتن وقت خم خانه متن نسلا مسام تراديشنال بزخونه منجدي كنصوم زي كونس كلنا مچم أبكن مجزيابير كنا أوروبا ندوليو حتى لنا قدلات لنا جنا خم بس حزق بعنا تمنفسا بس حناون الله مالتي سلازم نزلنا حسبنا أرس حزنا أبكن مجزيابير خن كربلو كم زلنا خط حساب ترايله قال نظام عند زيانة قدوس يارد مزمر سنبته وهي وزلو ورد منفس قدوس بليو نزي أرست زمركوس بمقعد ما تسرع من نازلوني حدش كده أنه بعد كلهم الحرينيام ناقبر هواريات مراف كل تخفض حدث خفض ربعة الله خمد ما قبر هواريات مراف حدث ودي شمنتن شعتن كمد ما ونجيل هوانس عصر ربعته ونجيل هوانس إسراء زيهم كلهم الحرينيام بزعبا منفس قدوس زجلس تحسه زلومي مالتي في الله الماتي أبصلت كلنا زنبنايو ناي ونجيل هوانس مراف عصر ربعته كفر عصر تخلته صفر سلسان حدنينا أنبيبنا نيرنا سلازي كم كريستيان متن بزي منفس قدوس من مللاس مالت لك كم زختام كونكا منبر مالتي كلتا عين زختمنا يزلو حدث ناي سغا زختمنا كلها نفرطو مالتي حدا قلعه بسغا زختمنا زغاطمو كاب قصصرو وصاب زخونه منغدي اتوم كالي وزغبا كحبح وزغبا ولدو بوموت انتراته فليمو زختام يخون مالتي هجن السب زفترو صقما يكونن زختام زخون زل من تايدا كاب قصصر وصاب زخونه منغدي اتوم صدرو بوموت يفلي وسل زلو يوم كريستيان جن زختام زخون بزين منفس قدوس هلونا اب هيوتو كمالالس مزخل
زختام كريستيان بحال مالتي سلازي اتي خرخوز قبا حبحابات اتخرخوز قبا قسنات كي رخبة زختي ميعب مالتي لك خمتي نايسقا زختمنا عبي محبراوي ساقام يفتري كونان كاو بزا عبي خاو بزبالس دما ناي منفذ زختمنا كبي زخون هاسيا اب هيوتنا خفتر كم زخل مردا ازيا قداسي اتناي سقا زختمنا بمرج انا نمصي كونان اتناي منفذ زختمنا جن نحنا بمرج انا نمنفذ قدوس اب هيوتنا بوتا بزي محاب نعو خمز متشو خينا بزي مقرابنا زفتري سلازي تتحتاتي املاح زي كون زخون نحنا اينا نخون مالتي እግዚአብሔር አምላክ ድማ ሁሉ ጊዜ መንፈሱ ያዕዚዙ ኸበና ምስለለይ ምክንያቱ ጉዕዞ ክርስትና ቀሊል ጉዕዞ ይኮነን በዚ አብዚ ጉዕዞዚ አብዚ ናይ ጉዕዞ ክርስትና ብዘይ ናይ መንፈስ ቅዱስ ሓገዝ ብዘይ ናይ መንፈስ ቅዱስ መሪሕነት እቲ ቅዱስን ጻድቅን ዝኾነ ናይ ክርስቶስ ህይወት ብምልአት ክንነብሮ ስለ ዘይንኽእል እግዚአብሔር ኩሉ ጊዜ መንፈሱ ከዕዝዘልና ምስለለይ أبونا داوود نتايلولو قدوس منفسكا أي تقدفني سناي منفسكا ما نتاي قبرني يمرحني لولو فلا يد ما أفتح حتى تابزود أقول لجزية نجزي أبيه أصنع وخبزلهم وانا نقرت ده هلو قدوس منفسكا أي تقدفني أب حتيات ودي الله حتيات يأمن الله جن بمخنيات حتيات يس بالجها نزق قدوس منفسي أي تقدفني نتاي ده صوري منفس صوري اللي بفتر اللي صنع منفس دما أوشت حدث قبل خلينا نريه مالتي سلازي نمنفس قدوس أبي وتنا مهلاون زي مهلاون حبيب في اللي كم زجبر مردا أزي أقداسيو قال ناي قدوسان حواريات تاريخ النحرينا يو قويتنا يسوع كريستوس ون كلمة زخونة نجار مقبارو مستناي سومار السنة أساسي رح جالس أصل دولة بمنفس قدوس سماريحو نبرخا خمس خدمه 4 معلتنا 4 عليتين كم صلي نقرنا مالتي جي ملوكتا واملاخي مصلاي مصام زلي كونن جنة نحنا خم نبرز قبانا عينتاوي هيوت ابنت كوننا اريا كوننا سلازدله بخلو كم زخمانا زي كبحاتيات بخلوس كم زخمانا كم زخونه اي زنقرنا مالتي سلازا اغلغلوت دما كله عود كم زنبره حواريا دماناتو ارآيا وسيدوم أب كل أجلجلتهم بصومن بصلاتن استسنى سلزنبرة بهيوتهم بأجلجلتهم عودات كم زنبورينا خنردان خل سلزن إحنا دما أب أثر قيتنان الحنان يسوع كريستوس أب أثر قدسان حواريات ألنا نبل تداخلنا نجدن نزي أرآية زتختيلنا قدوس قد لأمنات كنقادل بصومن بصلاتن بزي كنيات نايل صومزي كنحسبن نخوم دما خنعلمن እግዚአብሔር ይደግፈና ተቀዳሚ ተሕቶ ተዋህባና ዘላ ንምንታይ መራሕ ዘለና ማለት እኹላ ሰባድ ይኮናን ኦኬ ቆልዓን ኣብነሲ ብሱል ስለዘይ ኮነ በትና አይነ ሕግውን ከም እኹል ሰብ ስለዘይ ሕሰብ ኣብ ትሕቲ መግዚት ወይ ድማ ኣብ ትሕቲ ስድሩ ይዘለ ስለዚህ ተም ስድሩ ክመርሕዎም ይዘለዎም ሰብ ግን ንምንታይ መራሕ ዘልዮ نيوتنا بعلاتنا خن مرحاس أين خل دينا بزعبان تأخ خمرحنا تي خمرحنا زلوا مالتي زبل حتى الله ناي مرحة أدلاينت مس علامة وين ما مس عينتن علامة ناي مفترنا زخيديو إذا حدث نمنتاي تفتيرو نمنتايو أبزام درزي أزلوا أنت زي فليتو مرحي يدليد أيدلين كردو إيكلني مالتي سلازي كلها ناجن كم نردو كاب إنساتات فيليب زبالة من قدي እግዚአብሔር نود سوق فترة الله بملكعون بأمثالون يفتيروا ويكون عندي سلازي ملكعن مثلا أملاك كنقول كلنا نابنت كلام أملاك نبذ فترات نحن تملسنا كاب حمد مدري جبرائي زبلنا إذا أكلنا كاب حمدي استنفاسي ودما أوف باللمو تنفسي هياو كنا يزبلنا سلازي مريتاوي استمعنا يو زجوز أكلنا خمريتيو اتوشت نازل له قدوس منفس جن كاب أملاخ استمعنا يو مالت سلازي ملك أن مثلا أملاخ ألنا خلنا كلنا اتجوزا وأكلنا مالت نايكونا انتي دا اتوشت أوي من النتنايو اتمنفس أوي بحرنا جن كاب أملاخ استمعنا سلازل له نأملاخ كم زمسل كوينا يناتفتيرنا زبل حسابي زلهم
ስለዚህ ተፈጠርና ዓላማ ናይቲ ዘይረአ አምላኽ ባህሪ ብዝረአ መንገዲ ክርምሰስ ክጭበጥ ብዝኽእል መንገዲ ክንገልጽ ማለት እዩ እግዚአብሔር ዝረአ ኣይኮነን መንፈስ እዩ ረቂቕ እዩ ኣይረአን እዩ ስለዚህ ናይቲ ዘይረአ አምላኽ ባህሪ ክረአ ብዝኽእል መንገዲ ክንገልጾ እዩ አምላኽ ዝደልየና ዘሎ ማለት እዩ ብኻልእ መንገዲ ድማ ናይ እግዚአብሔር ምስክር ክንከውን እዩ ዝደልየና እግዚአብሔር በአካሉ መግለጽ ከየድለስ በአና ገይሩ ክጋሃድ በአና ገይሩ ክግለጽ እዩ አምላኽ ዝደሊና ንብል ዘለና ማለት እዩ እታ ሓደ ግዜ ኣብነት ተጠቐምኩላ አይ ቲንክ ኣብ ዝኸትዋ ክእለ ማለት እዩ እታ ኣብ ካልኣይ ኩናት ዓለም ኣብ ጀርመን ኣብ ሓደ ከተማ ናይ ክርስቶስ ሓወልቲ ከም ዝነበረሞ ብምኽንያት ዝነበረ ውግእ ድማ እቲ ሓወልቲ ፈሪሱ ተኾነ ግን ድሕሪ እቲ ኩናት ነቲ ሓወልቲ ከካብ ዘለዎ ኣርዮም ንፉዕ ክኢላ ኣምፅኦም ናብቲ ዝነበሮ ቦታ መሊሶሞ ተዘገርም ግን ተነእዳው ክረኽቦን ኣይከኣሉን መኻልእ እዳው ዶ ክንሰርሓለን ኢሎም ብዙሕ ኣውሪዶም ኣደይቦም መወዳእታ ግን ድሓን ብዘይ ኢድ ንግበራ ኢሎም ምክንያቱ ምናልባሽ ኣምላኽ ንሕናስ ናቱ ኣእዳው ኮይና ክንግለጽ ይደልየና ከይህሉ እተን ብኣካል ኣብዛ ምድሪ እዚኣ ክመላለስ ከሎ ንሕሙማት ዘረምስሳ ዝነበራ ኣእዳው ንሕና ናቱ ኤክስተንሽን ኮይና ናቱ መቐፀልታ ኮይና በአና ገይሩ የእዳው ክገልጽ ኣጋሩ ክገልጽ ደልዩ ክኸውን ይኽእል ኢሎም እተን ኣእዳው ከይገበርወን ተሪፎም ማለት እዩ ስለዚህ እግዚአብሔር ድማ በአና ገይሩ እትናቱ መልክዕ እትናቱ ምስሊ ክገልጽ ይደሊ ማለት እዩ እዚ ተቐንዲ ዓላማ ማለት እዩ እግዚአብሔር ድማ ክልተ ባህሪ ኣለዎ ኢና ንብል ኣይኮነን ተሓደ ተወራሲ ባህሪ ተሓደ ድማ ዘይተወራሲ ባህሪ እግዚአብሔር ጥራይ ዝውንኖ ባህሪ ኣሎ ነቶም ፍጥራቱ ድማ ዘይማቕሎ ክጸርዎ ስለ ዘይክእሉ ማለት እዩ ንኣብነት እግዚአብሔር ዘለዓለማዊ ኣምላኽ እዩ እግዚአብሔር ኩሉ ዝኽእል እዩ ኩሉ ዝፈልጥ እዩ ኣብ ኩሉ ድማ ብምልኣ ዝርከብ እዩ እዚ ባህሪ እዚ እግዚአብሔር ጥራይ ክውንኖ ዝኽእል ወዲ ሰብ ወይ ድማ ተፈጥሮ ፍጡር ዝበሃል ክውንኖ ዘይክእል ባህሪ ምዃኑ ቃል ኣምላኽ ይነግረና ማለት እዩ እቲ ካልእ ግን ተወራሲ ባህሪ ዝበሃል ኣሎ እዚ ግን ኩላህና ክንውለድ ከለና ሒዝናዮ እንውለድ ኣምላኽ በአና ገይሩ ክገልጾ ዝደልዮ ተወራሲ ባህሪ እዩ ንኣብነት ከምቲ እግዚአብሔር ፍቕሪ ዝኾነ ንሕና ድማ ብፍቕሪ እንልለ ፍቕሪ ክንገልጽ ንኽእል ትዕግስቲ ክንገልጽ ንኽእል ብለውሃት ብሕያውነት ክንነብር ከም ንኽእል ገይሩ እግዚአብሔር ፈጢርና ማለት እዩ ስለዚ እግዚአብሔር በዚ ነገር እዚ እዩ መልክዑ ክገልጽ ዝደሊ ማለት እዩ ስለዚ ኣምላኽ እንድሕር እዚ ባህሪ እዚ ከነንፀባርቕ ተደኣ ኮይና በትናትና ዓቕሚ በትናትና ፖቴንሻል ክንገልጾ ስለ ዘይንኽእል ንሱ ክመርሓና እዩ ዝደሊ ማለት እዩ ንኣብነት ኣቦና ኣዳም ካብቲ ኣብ ገነት ኤደን ዝተፈጠረላ ግዜ ጀሚሩ እግዚአብሔር ይመርሖ ነይሩ እዩ መምርሕን ምርሒትን ይህቦ ነይሩ እዩ ተናይ መጀመርያ መምርሒ እንድሕር ኢናሲ ካበይ ክበልዕ ከም ዘለዎ ካበይ ድማ ክበልዕ ከም ዘይብሉ ተነጊርዎ ኣብ ገነት ኤደን ካብ ዘሎ ኩሉ ከም ዝደለኻ ብላዕ ካብታ ጽቡቕን ክፉን ተፍልጥ ኦም ግና ከይትበልዕ ኢሉ ተቐዳሚት መምርሒ ሂብዎ መሊሱ ካልኣይቲ መምርሒ ዝሃቦ ድማ ብዛዕባ መስወት ምልከት እያ ሰብኣይ ኣቦን ኣድዮን ይሓድግ ምስ ሰበይቲ ድማ ይጣበቕ ሓደ ስጋ ድማ ይኾኑ ዝብል እዚ ካልኣይ መምርሒ ዝህቦ ዘሎ ማለት እዩ ሳልሳይ መምርሒ ድማ ብሕጊ መውስቦ ምስ ተፃመዱ ፍረዩን ተባዝሖን ንምድሪ ድማ ምልእዋን ምለኽዋን ዕየይዋን ድማ ኢልዎ ማለት እዩ ስለዚ ከምኡ እናበለ ዝተፈላለየ መምርሕን ምርሒትን ይህቦም ነይሩ እንተኾነ ግን ኣቦና ኣዳም ካብቲ ናይ ኣምላኽ መሪሕነት ወፂኡ ብናይ ምትላል ናይ ሰይጣን ማለት እዩ ብዝመስለኒ ክመርሓየ ነዛ ሂወተይ ኢሉ ኣብ ዝፈተነሉ ክወድቕ ከሎ ኢና ንሪኦ ስለዚ ናብ ሰብን ናብቲ ዘርኡን ድማ ኣዝዩ ከቢድ ዝኾነ መግደራ ከመፅእ ከም ዝኽኣለ ስለዚ እንታይ ኢና ንርዳእ ካብ ጅምሩ ገና ኣቦና ኣዳም ኣብ ገነት ኤደን ከሎ ገና ከይወደቐ ከሎ ብናቱ መሪሕነት ክኸይድ ከም ዝደለዮ ግን ኣቦና ኣዳም ካብቲ ነቲ መሪሕነት ምስ ወፀ ግን ኣዝዩ ከቢድ ዝኾነ ማህሰይቲ ኣብ ልዕሊኡ ከም ዝወረደ ኢና ክንርዳእ ንኽእል ማለት እዩ ስለዚ ኣቦና ኣዳም መራሒ ይቀይሩ ማለት እዩ ገዛሩስ ባዕሉ ዝመራሒ ዘሎ ዝመስላ ግን ካብቲ መሪሕነት ኣምላኽ ወፂኡ ናበይ ኸይዱ ናብ ትሕቲ መሪሕነት ናይ ሰይጣን ምናልባሽ ከምኡ ገይሩ ኣይርድኦን ነይሩ ክኸውን ይኽእል እዩ
ድሕሪ ውድቀት ኣብ ውሽጥና ዝሰረፀ ሓደ ኣረጊት ባህሪ ሓደ ኣረጊት ዝኾነ መንነት ኣሎ እዩ እዚ መንነት እዚ ድማ ካፍቲ ባህር ኣምላኽ ወፂና አንጻር ባህር ኣምላኽ ንኸነንጸባርቕ ዘኽእለና ረቂቕ ዝኾነ መንነት እዩ ማለት እዩ ማለት ኣነ ብሰይጣን ዝምራሕ ዘለኹ ገለ ክብዝ ክእሰብ የለን ማለት ዋላቶም ኣብቲ ናይ ስሕተት ትምህርቲ ዘለዉ ሲ ናብ መንግስቲ ኣምላኽ ተእቱ መንገዲ እዚኣ ኢሎም ስለ ዝሓሰቡ እየ እምበር ኮነ ኢሉ ሰብ ኣይጋገን እዩ ማለት እዩ ሓደ ሓደ ግዜ ግን ሰብ ኣብ ስምዒት ክኣቱ ከሎ እንታይ ዝብል እቲ ኣብ ትሕቲ መን መሪሕነት ከም ዘሎ ከግህድ ከምኡ ገይሩ ኣይርድኦን እዩ ግን ካብቲ ኣባኻ ዘሎ ሰይጣን ኣባይ ዘሎ እንታይ ዝብል ብኻልሲ መራሒ መን ምዃኑ ዘግህ ዘሎ ማለት እዩ ኣብ ካልእ ግዜ ከኸመይ ኣይብልን እዩ ስለዚ ፈቲና ፀሊና ወይ ኣብ ትሕቲ ኣምላኽ ኢና ወይ ድማ ኣብ ትሕቲ ፅልዋ ናይ ሰይጣን ኢና ክንህሉ ንኽእል ማለት እዩ ስለዚ ናይ መሪሕነት ኣድላይነት ኣነፂሩ ዝረኣየና እቲ ምድራዊ ናብራና እቲ መንፈሳዊ ባህሪናን ከመይ ጌርና ኣዛሚድና ክንመርሖ ከነማእዝኖ ከም ዘለና ክርዳእና ክኽእል ኣለዎ ማለት እዩ ቅልል ዝበል ኣብነሲ ናይ ኮምፒተር ኣብነት ንሕርኢናዮ ክልተ ክፈላት ኣለዎ ብዙሕ ግዜ ይጥቀመላ እቲ ሃርድዌር ዝበሃል ኣሎ ሶፍትዌር ድማ ዝበሃል ኣሎ እቲ ሃርድዌር ነቲ ዝተፈጠረሉ ዕላማ ብዝግባእ ክሰርሕ እንተደኣ ኮይኑ ሶፍትዌር ክህልዎ ኣለዎ ኣይኮነን ድዩ እቲ ኦፐሬቲንግ ሲስተም ንስኡ ነቲ ዝድለ ውፅኢት ንኸውፅእ ወይ ድማ ንክሰርሕ ዝገብሮ ስለዚ ንሕና ድማ ዝግዙእ ኣካልና ብዕንትና ድዩ ብእዳውና ድዩ ብኣፍና ድዩ እቲ ኣምላኽ ዝደልዮ ነገር ከነንፅባርቕ እንተደኣ ኮይና እቲ ኣብ ውሽጥና ዘሎ መንፈሳዊ ባህሪ ብዝግባእ እንታይ ክገብር ኣሎ ክወሃሃድ ኣሎ ማለት እዩ ስለዚ እቲ ስጋዊ ናብራና ዝመስለና በቲ ስጋዊ ዝኾነ ተሓሳስባ እቲ መንፈሳዊ ናብራና ዝመስለና ድማ በቲ መንፈሳዊ ባህሪ ክንመርሖ ዘለና ኮይኑ ይስማዓና ግን ሓደ ክርስቲያን ኣብ ቤተ ክርስቲያን ጥራይ ኣይኮነን ክርስቲያን ዝበሃል ኣብ ስርሑ ክርስቲያን እዩ ኣብ ትምህርቱ ክርስቲያን እዩ ኣብቲ ዝነብሮ ኮሚኒቲ ድማ ክርስቲያን እዩ ስለዚ እቲ እንኮ ክንምራሓሉ እግዚኣብሔር ዝሃበና ባህሪ እቲ መንፈሳዊ ባህሪ ማለት እዩ ስለዚ ኣብ ቤተ ክርስቲያን ስርቂ ሓጢኣት እንድሕር ተማሂርና ሲ ኣብ ስራሕ ድማ ሓጢኣት እዩ ኣብ ኮሚኒቲና ድማ ሓጢኣት እዩ ማለት እዩ ስለዚ ክርስቲያን ሓደ ዓይነት ባህሪ ይኽልዎ ዘለዎ ናይ ብሓቂ እቲ መንፈሳውነት ዝበሃል እውን ነቲ ስጋዊ ናብራናን ዝምድናታትናን በቲ ኣምላኽ ኣብ ውሽጥና ዝቐመጠልና መንፈሳዊ ባህሪ ማዕረ ክንደይ ንመርሖነ ማእዝኖን እዩ እሱ እዩ ተቐንዲ ማለት እዩ ተዘይኮይኑ ከምዚ ቼኪን ሊስት ኣውፂና እዚኣ ገይርያና ገበርናያን ኣይኮነን ባህሪ እዩ እቲ ክርስትናስ ናብራ እዩ ልክዕ ኩላህና ከነተንፍስ ከለና ንሽገር ዲና እቲ መስርሕ ምስትንፋሲ ስሙዚ ዝኸይድ ዝኾነ ናይ ሳንቡ ፀገም ተዘይሃልየና ማለት እዩ እንድሕር ኣብ ትሕቲ ሙሉእ ቁፅፅር ናይ መንፈስ ቅዱስ ተደኣ ኮይና ገዛ ርእስና ኣብ ትሕቲ መሪሕነት ኣምላኽ ዘግዛእና እንተደኣ ኮይና ድማ እቲ መንፈሳዊ ባህሪ ስሙዝሊ ነቲ ምድራዊ ናብራና ክመርሖ ይኽእል እዩ ማለት እዩ እቲ ንስጋዊ ባህሪና በቲ ሰብኣዊ ባህሪ ክንመርሖ እንተደኣ ፈቲና ግን ፅቡቕ ኣይክኸውን እዩ ማለት እዩ ኣብ ቃል ኣምላኽ ብዘይ መሪሕነት ኣምላኽ ብዘይ ደገፍ ኣምላኽ ምንም ክንገብር ከም ዘይንኽእል ዝነግረና ጥቕሲ ኣሎ ኣብ ወንጌል ዮሃንስ ምዕራፍ 15 እቲ ጉንዲ ወይኒ ኣነ ጨናፍር ድማ ንስኻትኩም ኢኹም ብዘይካይ ሓንቲ እኳ ክትገብሩ ኣይትኽእሉን ኢኹም ብዘይ ናተይ ደገፍ ብዘይ ናተይ መሪሕነት ብዘይ ናተይ ኣኻኣሎሲ ምንም ክትገብሩ ኣይትኽእሉን ኢኹም እዩ ዝብለና ዘሎ ስለዚ ደገፍ ኣምላኽ የድልየና እዩ መሪሕነት ኣምላኽ ድማ የድልየና እዩ ካልእ እውን ሐዋርያ ቅዱስ ጳውሎስ እንታይ ኢሉ ኣሎ ካልኣይ ቆሮንቶስ ምዕራፍ 3:5 ክእለትና ካብ ኣምላኽ ዳ እምበር ካብ ርእስና ገለ ከም ዘምፃና ሓንቲ እኳ ክንሓስብ ኣይከኣለናን እዩ ኢሉ ኣሎ ክእለትናስ ካበይ እዩ ካብ ኣምላኽ እዩ ካባና ካብ ሓይልና ካብ ተመኩረና ዝኸውን ነገር የለን ክርስትና መንፈሳውነት ስለ ዝኾነ እቲ መለኮታዊ ዝኾነ ባህሪ እተንፀባርቐሉ በቲ መለኮታዊ ባህሪ ድማ ነቲ ስጋዊ ናብራኻ ተማእዝነሉ ስለ ዝኾነ ብዘይና እግዚኣብሔር ደገፍ ምንም ክንገብር ኣይንኽእል ኢና ስለዚ ናይ ኣምላኽ መሪሕነት ኣብ ሂወትና ግድነታውን ኣድላይን እዩ እግዚኣብሔር ብመሰረት ንሰብ ክፈጥሮ ከሎ ኣብ ትሕቲ ናቱ መሪሕነትን በቲ ናቱ ፃዓትን ክነብር እዩ ዝደልዮ ነይሩ ማለት እዩ ስለዚ ቁኑዕ መሲሉ ዝተረኣየና ጥራሕ ንምራሕ እንተኮይንና ግን መወዳእታና ጥፋኣት ይኸውን ከምታ ቀዲምና ዝበልናዮ ኩሉ ሰብ ኣብ ዝተፈላለዩ ቤተ እምነት ዘሎ
ካብታ አንኬልና ክርስትና ወፃ ዘለውን ብዝመስሎ በታስረዳአቶስ ናብ አምላኽ ተብጽሐኒ ናፍታ አምላኽ ዝብሎ ከተብጽሐት ትኽእል መንገዲ እዚ አይሉ ስለ ዝሓሰበ እምበር አነ ናብ ሲኦል ዝኸይድ እሞ ናይ ሲኦል መንገዲ ድማ እዚ አይ ዝብሰው ሓደ የለን ስለዚ ድማ ንጉስ ሰሎሞን እንታይ ኢሉሎ ንሰብ ቅንዕቲ ትመስሎ መንገዲ አላ መወዳእታ አግና መንገዲ ሞት ይልና ኣሎ ምሳሌ ምዕራፍ 16:25 ምሳሌ 16 እውን ልብ ሰብ መንገዱ ይምድብ ንስጉም ትግና እግዚአብሔር ዘቀናዓ ሰብ ልቡ ሐሳባት የዳሉ መልሐስ መልሶ ግና ካብ እግዚአብሔር ይብለና ስለዚ ንስጋና ንሐሳብና ንዓና ቁኑዕ መሲል ዝረአየና መንገዲ ኩሉ ኸይሊ ግን መወዳእታስ መንገዲ ጥፋት ትከውን ትኽእል እያ እቶም ኣብ ወንጌል ማቴዎስ ዘሎ ምዕራፍ 7:14 ድሕሪናሲ ብዙሓሲ بسم كادو اتنبينا يكوننا بسم كادو قبر حيلي قبرنا بسم كادو خمزي قبرنا إلومو እግዚአብሔር ነቲ ግብሮም ነቲ ተአምራት አይከሓዶን ግን አይፈለጥኩኹምን ኢልዎም እቲ ምፍላጥ ኢንቲሜት ዝኾነ ርክብ ምስ አምላኽ ዘይብልካ እንተ ደኣ ኾንካ ቀረባ አምላኽ ተዘይኮንካ ምስ አምላኽ ቀረባ ንኾነሉ ድማ በቲ ክመርሓና አባና ክሓድር ናብ ኩሉ ሓቂ ድማ ክመርሓና ዝሃበና ብቅዱስ መንፈስ ጌርና ኢና ኢንቲሜት ዝኾነ ርክብ ከልወና ዝኽእል ማለት እዩ ስለዚህ ካብ ፍልጠት ሕልፍ ዝበለ እቲ ተሞክራዊ ዝኾነ ፍልጠት ከህልወና እንተ ዘይክኢሉ ንአምላኽ ፈሊጥናዮ ንመንገዲ ድማ ፈሊጥና ይኽንብል ኣይንኽእሊና ስለዚህ መሪሕነት አምላኽ ክሳብ ክንድዚ አገዳሲ እዩ ስለዚህ አገዳሲ ካበልና ድማ ናትና ግደዳ ምንታይ እዩ ልግሚ ብዘይብላ ግብዝና ብዘይብላ ንሱ ክመርሓና ድሌትና ክንገልጽ ኣለና ማለት እዩ ከምዚ ደሌት እንተ ዓበይትን ክንከውን ይብልና ኣብ ገዛ ርስናስ ክንውከል ክንእመን ይብልና ማለት እዩ ስለዚ ወእግዚአብሔር መንገድኻ አርአኒ ኣቦና ዳዊት ብዙሕ ግዜ ምርሓኒ ክብሎ ከለና ንሪኦ መሃረኒ ክብሎ ከለና ንሪኦ ማለት እዩ ንጉስ ሰሎሞን እውን ኣነ የማነ ካብ ፀጋማይ ዘይፈልጥ ኣነ ዕሸለ ነዚ ህዝቢ እዚ ከመይ ገይረ ክመርሖ ኢሉ ንልቢ አምላኽ ዝትንክፍ ጸሎት ከም ጸለየ ድማ ኣብ ቃሉ ተነጊርና ኣሎ ማለት እዩ ስለዚ ሓቀኛ ዝኾነ ድሌት ኣብ ቅድሚ እግዚአብሔር እንተዳቕሪብና እግዚአብሔር ብዝተፈላለየ መንገዲ ክመርሓና ክእል እዩ ካብቲ ብዙሕ መንገዲ ዝጥቀመሉ እግዚአብሔር ንክመርሓና ቅዱስ ቃል እዩ ትዝዓበየ ምግላፅ ቀዳማይ ምግላፅ ተባሂሉ ዝግለጽ ፍጥረት እዩ ቃል አምላኽ ከየንበብና ንፍጥረት እንተዳኣ ርኢና ድሕሪ እዚ ኩሉ ፍጥረት እግዚአብሔር ከም ዘሎ ዝኾነ ሰብ ክርድኦ ዝኽእል ነገር እዩ ካብኡ ብዝበለፀ መንገዲ ድማ እግዚአብሔር ቅዱስ ቃል ይሂብና ኣሎ ማለት እዩ እስትንፋስ አምላኽ ዘለዎ መለኮታዊ ሓይሊ ዘለዎ ቃል ድማ እግዚአብሔር ሂብና ምምራሕ ድማ ንአምላኽ መለኮታዊ ባህሪ ስለ ዝኾነ እግዚአብሔር በቃሉ ክመርሓና ይደሊ እዩ በቲ አባና ዘሕደሮ ቅዱስ መንፈስ ድማ ክመርሓና ይደሊ እዩ እግዚአብሔር በቶም ንዓና ክሕግዙ ንዓና ክድግፉ ንምህናፅና ዝሃበና አገልገልቲ ገይሩን እግዚአብሔር ክዛረበና ይኽእል እዩ በቲ ዘለማመደና ብሕልሚ ድብራእይ እውን እግዚአብሔር ክዛረበና ይኽእል እዩ ብዓብይ ድማ ኣብ ውሽጥና ሓሳብ ብምንባርምን እግዚአብሔር ክመርሓና ይኽእል እዩ ግን ከም ሰብ መጠን በየናይ መንገዲ ክመርሓና ከም ዘለዎ ዝውስን ንሕና ኣይኮናን ኖ በዛ መንገዲ እዚኣ ጥራይ ብሕልሚ ጥራይ ተዛረበኒ ኖ ብራእይ ጥራይ ተዛረበኒ ክንብሎ ይንኽእል ኢና እግዚአብሔር ልዕላዊ አምላኽ እዩ ብዝደለዮ መንገዲ ድማ ክዛረበና ይኽእል እዩ ናትና ግደ ግን ኣብኡ ምውካል እዩ ንዕኡ ምልማን እዩ ወአምላኽ መሪሕነትካ የድልየንሎ ምባል እዩ ተቐንዲ ካባና ዝድለ ማለት እዩ ስለዚ ኩሉ እቲ ዝመርሓሉ ኣገባብ ምናልባት ዘርዚርና ክንውድኦ ይንኽእል ኢና ግን ትዝዓበየ እግዚአብሔር ዝጥቀመሉ ገለ ኣብነት ወሲድና ግን ክንርኢና ንኣብነት ቃል እግዚአብሔር ሓደ ካብቲ ኣዘውቲሩ እግዚአብሔር ንልብና ንመንፈስና ንክዛረብ ዝጥቀመሉ ቃል ምዃኑ ብብዙሕ መንገዲ ይግለጽ እዩ እግዚአብሔር ንቅዱስ ቃሉ ብመልከ መጽሓፍ ተጠሪዙ ኣብና ክበጽሕ ብኡ ድማ ክንምራሕ እዩ ዘልየና ማለት እዩ ስለዚ እግዚአብሔር ንቅዱሳን ነቢያት ኮነ ሃዋርያት መልእኽቲ ክህቦም ከሎ ጽሓፍ እናበለ ዘጽሕፎም ነይሩ ይኮነን እዚ ዝብለካ ዘለኹ ጽሓፎ እናበለ ከም ዘጽሓፎም ንርኢና እግዚአብሔር ድማ ናይ መጀመርያ 10 ትእዛዝ
بيد ملاخ هيكونن بيد موسى يكونن እግዚአብሔር ባዕሉ ይጽሕፎን ይዝብለና ኣብ ክልተ ጽላት ስለዚ እግዚአብሔርስ ማዕረፍንደይ በቃሉ ክመርሐና ከም ዝደሊ በእዳው ከይተረፈ ክጽሕፍ ከሎ ኢና ንሪኦ ማለት እዩ ስለዚ እግዚአብሔር በቃሉ ገይሩ ክምህረና ክመርሐና ከሎ ድማ አገልግሎት ድማ ይበና ናይ እግዚአብሔር ቅብአ ዘሎም ሰበኽቲ መምሃራን ጓሶት ወንጌላውያን ናሃበ ድማ እግዚአብሔር በእምነትና ንኸሃንጸናን በትቁኑዕ መንገድ ድማ ንኽንምራሕ እግዚአብሔር ብዙሕ ዋጋ ይኸፍለልና እዩ ናብነት ኩላህናስ ናብ ዘይንፈልጦ ቦታ ክንከይድ ከለና ማኪና ክንዝውር ከለና ንጥቀመሉ ጂፒኤስ ኣሎ ይኮነን ጂፒኤስ ብጣዕሚ ኢና ንኣምና ሓደ ግዜ ኣጋይሽ ናብ ገዛና መፁ ነይሮም ሕጂ ከም ዝኾነ ሌክ ኣሎ ሕጂ ናብቲ ሌክ ገፃ ወሰን ትወስዶ ሕጂ እታ ሰበይትን መዋዕ ናማ ኮ እያ ተእትወካ ዘላ እሞ ኣነ ንዓየ ዝኣምና ኢሉ ማለት ስንዋ ንሳብ ዝመራሓት እኒአ ዝኸይድሉ ወሰን ጌራ ግን ኣብፅሓቶ ማለት እዩ ሕጂ ጂፒኤስ ተጋጌና ኢልና ንሓስብና በቃ ምክንያቱ ብዙሕ ግዜ ተሞኪርና ኢና ናብቲ ዝደለና ክተብፅሓና ስለ ዝረኣናያ ማለት እዩ ኣብዛ ፀልማት ዝጎብኣ ዓለም ድማ እዛ ዓለም እዚኣ ፀልማት ዝብላ መፅሓፍ ቅዱስ ፀልማት እንተደኣ ኮይና ጃንግል እንተደኣ ኮይና ቤና ኣቲና ቤና ክንወፅእ ከም ዘለና ዘይንፈልጥ እንተደኣ ኮይና እቲ እንኮ ንህይወትና ናብ ዓዲ ደሓን ከእትወና ዝኽእል ከም ጂፒኤስ ናይ መንፈሳዊ ህይወትና ክንወስዶ ዝግባአና መፅሓፍ ቅዱስ እዩ ማለት እዩ ስለዚ ከነንብብ ከለና ካልእ ሰባት ከንብቡልና ከለዉ ካልእ ሰባት ክሰብኩና ክምህሩና ከለዉ እግዚአብሔር ብኡ ገይሩ ክዛረበና ይኽእል እዩ ንኤርምያስ እንታይ ኢሉሎ ምእንቲ ብድሓን ክትነብርሲ ኣብታ ኣነ ዝብለካ ዘለኹ ኣው ናይ እግዚአብሔር ኣምላኽኩም ድምፂ ዳ ሰምዑ ኢሉ መኒ ኤርምያስ ትዛረብ ዘሎ መኒ ኤርምያስ እዩ ግን ኤርምያስ ኣብቲ ናተይ ቃላትሲ ኣው ናይ እግዚአብሔር ኣምላኽኩም ድምፂ ዳ ሰምዑ ኢልዎ ማለት እዩ ዝኾነ ሰባኻይ ክሰብኽ ከሎ ዝኾነ መምህር ክምህር ከሎሲ ኣብቲ ናቱ ድምፂ ኣብቲ ናቱ መልእኽቲ ኣው ናይ እግዚአብሔር ድምፂ ክንሰምዕ ንኽእል ኢና ማለት እዩ ነቢት ሰባኻይ ሰብኽ ዘሎ ሓንቲ ርእስያ ክትከውን ትኽእል ግን እግዚአብሔር ከከም ዘልየና ገይሩ ብቅዱስ መንፈስ እንተሃገብርና ክእል እዩ መምርሕን ምርሒትን ክበና ይኽእል እዩ ማለት እዩ እቲ ካልኣይ መንገዲ እግዚአብሔር ንልብና ክመርሖን ክዛረቦን ዝጥቀመሉ መንገዲ ድማ ብቅዱስ መንፈስ እዩ ኩላህናቶም ውሉድ ኣምላኽ ዝኾንና መንፈስ ኣምላኽ ውሽጥና ኣሎ ማሕደሩ ኣብ ልብና ገይሩ እዩ ንስኻትኩም ቤተ መቕደስ ኣምላኽ ኢኹም ቤተ መቕደስ እቲ ካብ ኣምላኽ ዝተቐበልናዮ መንፈስ ቅዱስ ምዃንና ቃሉ ይገልጸልና እዩ መንፈስ ቅዱስ ግን ንምንታይ ተዋሂብና እንድሕሪልና እኮ ሓደ ነቲ ዝተምሃርና ይኽዘክረና ናብ ኩሉ ሓቂ ክመርሓና ክድግፈና ዋላታ ጳራቅሊጦስ ትብልኮ ብእንፅውዖ ፍጡን ረድኤትና ማለት እዩ ካብ ትንፋስና ንላዕሊ ዝቐርበና ስለ ዝኾነ ክመርሓና ክድግፈና ስለ ዝደለየ እግዚአብሔር ነዚ ቅዱስ መንፈስ እዚ ኣባና ሕዲርዎ ዘሎ ማለት እዩ ኣብቲ ዕለተ ሓሙስ ጎይታን ደቀ መዛሙርቲ ክፋነውን ከሎ ኣብ ወንጌል ዮሃንስ ምዕራፍ 16 እንታይ ኢሉና ኣሎ እቲ መንፈስ ሓቂ ምስ መፀግና ንሱ ነቲ ዝመፅእ ከፍልጠኩም ነቲ ዝመፅእ እንታይ ክገብረኩም ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ ንሱ ካባይ ክወስድን ክነግረኩምን እዩ እሞ ንኣይ ከኽብረኒ እዩ ብምባል ናይ መንፈስ ቅዱስ መሪሕነት ማዕረኽ እንደይ ኣገዳሲ ምዃኑ ኣነፂርና ኣሎ ማለት እዩ ስለዚ እዚ ናይ መንፈስ ቅዱስ መሪሕነት እዚ ነቶም ውልድነት ኣምላኽ ዝተቐበሉ ይዘድሊ ማለት እዩ ውልድነት ዘይተቐበለ ሰብ መጀመርያ ናብ ድሕነት ክመፅእ ክኽእል ኣሎ ማለት እዩ ስለዚ ድማ ሐዋርያ ቅዱስ ጳውሎስ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም ይብለና ኣብታ ቀዳመይቲ መዝሙር መዘምራን ኣሕዋትና ክዝምሩልና ከሎ ብዛዕባ ኣንነት እዮም ዘሚሮም ስለዚ ብኣንነትና መታን ከይንወድቕ ንጎይታ ድማ ከይናሕስሮ ንሱ ክመርሐና ኢሎም በመዝሙር ሰቢኾምልና ማለት እዩ እቲ መሪሕነት ኣምላኽሲ የድልየና እዩ ኣብ ልቦናና ክንፅጋዕሲ የብልናን እቲ ቁኑዕ መሲሉ ዝረኣየና ናይ ጥፍኣት ጎደና ክኸውን ይኽእል እዩ ስለዚ ነቲ መሪሕነት መንፈስ ምፅማዕ ምድላይ ንበዓልሲ መግለፂ ውልድነት እዩ ተወሊድና ዲና ኣይተወለድናን ልክዕ ከምቲ ቆልዓ ምስ ተወለሲ እንታይ ዝገብር ይበክ ይኮነን ድምፂ ተዘይሰሚዕና እንተዘይበኺ ኸማንስ ንጠራጠር ንበርድኸ
طيب ولادين أنا بلا كنا عندي ማንም ከይማሃሮስ ክጠቡ ቢደል ማለት ይበክ ይጠሚ እዚ ምልክት ህያው መኻኒ ንሓደ ክርስቲያን ድማ ንመንፈስ ቅዱስ ክጸምኦ መኻል ንሱኽ መርሖ ምድላይ ንበዓሉስ እትዛዓበ መርታውልነት ስለዚህ ኮማ አይነት ሐሳብ ዘብልና እንት ዳኾይናስ ገዛርስና ክንፍትሽ አዚያ አገዳሲ ማለት ስለዚህ ትመሪሕነት መንፈስ ቅዱስ ካብ ሓጢያት ፈልዩ በትናይ ጽድቅ ጎደና ካብ ትፍቃድ ገዛርስና ፈልዩ بفقد أملاك كمرحنا إزرالي منيات نجزي أبير أبو بتخكل زفلت إنزر الدان بتقدس منفسي سلازي كم فقد أملاك نخن من راح يزخلنا كابتن حاتياتنا براوسنا بتناي صدق نبراخ من راحيو زخلنا مالتي سلازي منفس سويان سبعة كن كون تقدم يتلينا أبتحتي ملء قدسرن مريحنتنا منفس قدس كن كونيو حكيو ጸሎት አገዳሲው ጾም አገዳሲው استفلالي ስነ ምግባር አገዳሲው ግን እቲ ስነ ምግባርና ገበርካውን بزي فقد أملاك ክትመላለስ ተخلሎ ማለት ስለዚህ የትመሪሕነት መንፈስ ቅዱስ ዘልየና ኣብ ህይወትና ጎይታና ኢየሱስ ክርስቶስ ንሐዋርያት ዝኹሉ 3 ዓመት ልዕሊው ኣሰልጢንዎም ክነሱስ ኣነን ተኸድኩ ይሸኩም ኣነን ተዳ ኸይደ መንፈስ ቅዱስ ክሰደልኩም እዩ ኢልዎም كسبتا قويتا زبصحم دحرينايو حواريات بزح صرفهم نجار نيرو ني أنت نجار نيروهم أنا دخون عبي كله تحساسهم مدراو خمس نبرة ولا دحرتن سايو خي ترفس بزور حازدو منجست إسرائيل كتغني خيلهم السيل مدراوي زخونه حجر إسرائيل منجستي كمسرت الله مدلي خمس نبرو جن أتي سالسة أكل ناس اللاسة منفس كدوس مسأجن نسو أبيوتهم كعيوز نبرة سرح سلز نبرة حبيت أمرات عاوزخنا لوطي كلوات خلون ريا مالتي لذي منفس قدس سبانا حاديرو بخمة إزمر حنا نزبل قال حسابات نرمخ نودينا أتي ملكة ومدى أمين ملكة أملاك مخانمة منفس قدس بخمة أبي وتنازع عين خلو خين ردو أن خلينا قال خافتي أبقالو تقلت دالله خنري أنت رأخينا انتهي لنا الله أتي أبوي بسمي صدام السناني منفس قدس نسو خلو كمهراكم زناقركم زبالون كذكراكم يو أتي منفس حاكم مسمسة نتزمسة كفلتاكم ناب كل حقون كمر حاكم ينسو كواي كواسدن كناقراكم من يمو ناي كخبرني سلازي نسو كم زمهرنا كم زرات عنان نتستمهرنا يدوما كم زذكرنا إذ نقرنا سلازي تقدميتي ممحارن مرتعن نعم نسبسي استفلالي استطعيمو نأمرها كونفينس قبركا خلي يكونا نلبها جن كرتعكا يكلني سب كزاربنا خليو ملالباش أبو أمرنا استرفنا قر قدف خليو نلب خرت أزخالجن أجزابيهر منفس كل سراي سلازي دمايو حدا جزي ولا حتياتنا قبرنا خلنا تلبناس يدندن بأمرنا كون ردوينا نا منفس قدس رتعس يدلي مالتي سلازي منفس قدس أب هيوتنا انتا إزقبرنا عند حريلنا نت منفساوي انتنا يقال حالنا مو أبي كم زلنا نخن فلت دخلنا مالتي أب كبيت مقدرة خم زلنا أب كبيت فات كم زلنا نفلت مو لبنا ترتيعو بنسحب كن مجزيابير كن كربي خلنا أبتصبو إنها لنا خلنا تصبو مثلا زي رأينا جزية سيطان زتالنا جزية دما تزلنا يوم منفسا وهواه انتهى كم زمثل ما جزية بهير يعني أنتنا قاليه يرينا مالتي سلازتنا منفس قدوس مريحنا بخميز قلص عند حريلنا ناب كل حق إز مرحنا نابنت قويتنا يسوس كريستوس قد مخلطة شحت سوي لهم مسكال تمشوا بأكل سجاز نبروس يعني أنتم ريام أمينو نحنا جن انتي رئينا اينا نأمن نبحكي كريستوس بحال كم زنبره سلينا 5 سغلسي إذ قدس منفس إذن لبنا انت زيرتي أوس بخمي كنردو نخل سلازي اتناي مرتع قداي ناي منفس قدس مخانو اينا خنردان نخل مالتي سلازي ازي قدس منفس ازي دما ناب كل حقي زمرحنا نبلا لنا مالتي نالباش حانت أبنت حدك زيون تتعيم الله نيره حدا ولا
إذا كايد زبحالمش كتين فتل جيرو يصدم النفاس نلعلي توسطها نتا كايد جمنا الباش كريا خصا زيك لعل تخيدمو جن حيزو والله زخنا سكريا خلصي انت حيز خمس اللون كساب مردا زي شجرة يزخون مالت نص جن في لجبر الله النفاس نلعله خوسدا نص دمان تحت غصحباس في لجبري كلا ابن زخون الناون زم عسى ببحد مقلوب زقول بسي تعقدت عن جمد قال مسحابي تخون جيرو من نفط ما مسقط واسي عسى خمسة حسب بخم يمسفلتو زروكو نجار لكن أبيدون فيلز جبرو نجار الله سلز زخون سب كريستيان دما التقدس منفس كزاربنا خلو قالو خنبلو له زين خل أوشتنا فيل نجبرو نجار الله نالباش نسبون كان رد زين خل كن أوشتنا إجزابيهر بتخكل يزاربناي سلزي اتا ممحارن مرتعن ناي منفس قدوس قداي نبلا لنا تاني مود اتا دما تا مذكرت بلا حدا خابت سبعة ودخام مذكاري اكتوال مذكار بخلتي وقان توصلنا خلينا نخلق انزانا نخلق مقدرنا كنرسا انت زي نخل بطعمي overwhelmed مخنامو مخبدنا مالتي قن نتي كرسا زقبونا رسعنا نتي ذكر زقبو كنذكرون تنخل ما تصبغيو هذا جزيت بحرية وزخنة مرسى علون ديو قالي دما بمرج أنا نرسو أنا قرالو مالت نافلت ناخو لناس كم زي فلت ناخوينا شلل نبلو إغنور نقبرو مالتي قناب كم زخونتات إذا قدس منفس زي نتي كنذكرو زلنا نخنذكر لبنا ثرتي أدما ناب أملاخ نخنقربون يخلنا مخانيو قدس قالو زنقرنا مالتي أبونا داويد بزح جزية إجزابيهر بيدو حزي مرحة خمسة نبرة تأمين الله نتي مرحنات نعم فاس قدس دما يزوزون يتكملون سلاز نبرة دما كله نابرؤو بزي كاتا حرق جزوة الله عوت هواتي مرة خمسة نبرة إنا خنردان خلمالتي نالله شمودا تحان تأمنات تغيسا خودية تتغيم الله بزح جزية نابنات حامتي برشوكوسي نحراب زي قلميوهم نحر قريبا انتهي ملي الله اوش تاس انتهي غتحس خال ايرا غتحس خال اكونا اجي انتهي نحسب ولا مخدن انت دا هالليوا نتناب ازلو اير كوبس انت دا خوين انتهي حاجة بزلني سترينجا غير اخسب انت دا خيلة فاكيوم ياتخون سلازي كراش كبريا مالتي سلازي تا امكو من قدين نتنا اير كوبس علن زخل بخال اخملا خلالنا مالتي بزيتي دي بماي ببحد أبيوتنا زلوا حتيات كنصري يكاليو جن كبيديو اتزبلت من قديك زي أبيهر أبيوتنا نزلوا حتيات نحن علي زخلنا جن بز قدس منفذي كنملا أنت داخلنا كل جزء أملات منفذ تداخلنا جن نتخلص بوتا يلن مالتي سلازيو تي أبناي إفسون معرف حمش زلوا زرقت اللومو بوين عيتسكورو قناخه بمزمور مسكانا منفسا وقنان بلبوكم نقويتانا تقناكم لون نادرسكم لون نحد حدكم منفس يملاكم يبلنا سلازيت منفس انت رأملي إنا اتي كريستيانا ونابران خنبرو عزيز قال ليزخون نمو داتا حسب الله بيبخوديه نحناون أبزا معزنا زي فلت سيطانا وتعلم بعوات كنسجر نتخينا أبهوتنا نهلاون مرحنتنا منفس قدوس بملوء لبنا خندليو بملوء لبنا خنزوزون كنتكاملون يقبأنا أبلغتو أخبيرو مقدسوس قبرنا أملاخ كين حتى انزل على ما مسعينا خينا سألمتون نتنكا هيوتنا نايب حقي أبتحت مرحنتنا منفس قدوس تنبر كمزلان الرقاقز مهنياتو كابتفات مواسونا ناب كبري مؤتونا نص بينو سلازو خنبلنا زيابيهر كم تستمهرنايو كم قال خنبر بصقو يدقفنا سنيلكم سلاسة معكم ني أبتقوا رسالة دماغ زيابيهر اسمعكم كابزولنا تنسينا